ምስ ዝረኣያ ጓል ምሕዳር ካብቲ ዝብርሆ ስራሕ ቁጽሪ ሓደ እዩ። ጓል ዝተፈጠረት ስምዒት ናይ ወዲ ተባዕታይ ንምገብ ዝብል ኣበሃህላ ምስ ደሙ ተዋሒድዎ እዩ። ጥራሕ ዕድሚኣ ልዕሊ 18 ትኹን እምበር ሰብ ሓዳር ትኹን ኣፍቃሪ ይሃልዋ ኣይሃልዋ ኣይግድሾን እዩ። ዓይኑ እንተንቢሩላ ኣኸለ። ጠቢሩ ጠባቢሩ ተኺሉ ናብ ዓራት እዩ ዝድይብ። ሎሚ ምስዚኣ እንተሓዲሩ ካልእ ግዜ ምናልባት ተጋጊኡ ምስኣ እንተዘይደጊሙ ናብ ካልእ ይሰግር። ካብቲ ዘገርም ንገዝኦም ሓደ ወዲ ንሱ እዩ። ካብኡ ብዝተረፈ ሓሙሽተ ኣዋልድ ኣለዉ እቲ ስድራ። ኮይኑ ግና እጥጥ ኣይብሎን እዩ። ጓል ንመከራ ተፈጢራ ስለ ዝብል ዕድለን የጸብቐለን ካብ ምባል ሓሊፉ ምናልባት ናቱ ብድዐ ኣብአን ከይዓልብ ንካልኦት እኳ ኣይግድሶን እዩ። ኣብ ዝኸዶ ቦታ ክልተ ካብ ዝርእዩ ዘይፍለያ ነገራት ኣለዋ። ሓደ ሰለስተ ጥርሙዝ ቢራ፣ እቲ ካልእ ጓል። መስተ ብዙሕ ኣይሰትን እዩ። ብናቱ ኣጠማምታ እንተ ደኣ ብመስተ ነብሰይ ኣዳኺመዮ ቀልጢፈ ክመውት ስለ ዝኽእል ሓጎሰይ ኣሻቡ ክስእን እየ። ስለዚ መስተ ይኹን ሽጋራ ይትረፈኒ ስለ ዝብል ካብ ዘቋርጾ ነዊሕ ገይሩ እዩ። የግዳስ ከም መዕለሊ እንዳበለ ክሳብ ሰለስተ በጺሑ። በቲ ሓደ እውን ምስ ዝረኣያ ስለ ዝድቅስ ብመስተ ተሰኒፉ ኣብ ክወጾ ዘይክእል ኣዘቕቲ ምእታው ነብሱ ንምክልኻል ዝወሰኖ ውሳነ እዩ። ዋላ እኳ ፈተውቱ ይኹን ቀረብቱ ኣታ እዘን ኣዋልድ እንታይ ገበራኻ እንዳበሉ ይሰሓልዎ እኳ እንተኾኑ በዚ ናይ መስተን ሽጋራ ነገር ግና ኣዝዮም ከም ዝተደነቑ እዮም። ምዃነ መስተ ይኹን ሽጋራ እንትርፎ ኣካላዊ ስነ ኣእምራዊ ቁጠባዊ ክሳራ ከምጽኣልካ እምበር ካልእ እንታይ መኽሰብ ኣለዎ? ሽጋራ ዝስሕቡ ሰባት መብዛሕትኡ ግዜ ትጠዓስ ዶ ተባሂሎም ምስ ዝሕተቱ ዝበዝሑ እወ እዮም ዝብሉ። የግዳስ ከምቲ ክትኣትዎ ከለኻ ትቐለካ ንክትገድፎ ግና ከቢድ ስለ ዝኾነ ፈቲኖም ቀልጢፎም ተስፋ ከም ዝቆርጹ እዮም ዝዛረቡ። ኮይኑ ግና ንዝኾነ ነገር ብምሉእ ሕልናኻ እንተሰሪሕካሉ ክብደቱ ኣብ ቦትኡ ከሎ ከም ትዕወተሉ ግድን እዩ። ስለ ዝኾነ ንዝኣመንካሉ ነገር ደጋጊምካ ምፍታን እዩ። ሎምን ከም ኣመሉ ኣብቲ ጎደና ኮይኑ የዒንቱ እንዳንከባለለ ከሎ ግዲ ድራሩ ትኾኖ ረኺቡ ከም ነስሪ ተወርዊሩ ካብቲ ተጸጊዕዎ ዝነበረ መንደቕ ብልዑል ናሕሪ ተሓንዲዱ ኣብ ቅድሚኣ ደው ምስ በለ ምስ ኣፍ ልቡ ተጋጭያ ሰንከልከል ኢላ ንድሕሪት ክትወድቕ ክትብል ግና ብኢዳ ስሕብ ኣቢሉ ናብቲ ደፊኡ ንድሕሪት ከጽድፋ ደልዩ ዝነበረ ኣፍ ልቡ ኣጸግዓ። የግዳስ ንዕለቱ ካብኡ እንዳተፈንተተት ሸውዓተ ሸይጣን ክሳብ ዝረኣዮ ብጽፍዒት ኣላደደቶ። በቲ ጎደና ዝንቀሳቐሱ ዝነበሩ ሰባት ከምዛ ፈንጂ ዝተተኮሰ መሕብኢኡ እንዳደለዩ ቀባሕባሕ በሉ። ገጹ ኣሻቡ ጠሓኒት በርበረ መሰለ። ብዘይ ምግናን ሓሙሽተ ኣጻብዕታ ልክዕ ከም ራጂ ኣብ ገጹ ተስኣላ። መሬት ካይጸልመተ ከሎ ሕውስውስ ስለ ዝበሎ ሰንከልከል ክብል ጀመረ። የግዳስ ብዝተኻእሎ መጠን ሚዛኑ ሓልዩ ደው ክብል ከኣለ። ኮይኑ ግና እታ ናይ ዘለዋ ዝጸፍዐቶ ጓል ኣብ ቅድሚኡ ኣይነበረትን። ድሮ ዘረባ ከይወሰኸት መንገዳ ትገብር ነበረት። ግዲ ናይተን መዓልታዊ ዘውፅአን ኣዋልድ ጽፍዒት ኣኪብህዎ ማርማር ስለ ዝበሎ ገጹ እንዳሃሰየ ክንቀሳቐስ ኣይተረኣየን። የግዳስ ንፈለማ ግዜ ይጽፋዕ ስለ ዘሎ እሞ ኸዓ በተን ክንዲ ክንቲት ዘይሓስበን ኣዋልድ ምዃኑ ብጣዕሚ ስለ ዘሕረቖ እንዳጎየ ከይዱ ኣርከባ እሞ ስምዕኒ እባ እንዳበለ መንኮባ ምስ ሓዛ ጥውይ ኢላ ጓል መሊሳ ነታ ሓንቲ ምእጉርቱ ብጸጋማይ ኢዳ ገይራ ዋላ እኳ ክንድቲ ናይ ፈለማ እኳ እንተዘይኮነ ኣጋንንቲ ክሳብ ዝረኣዮ ሂባ ምስ ሓደገቶ፣ ሕጅስ ከይተረድኦ ኡይ በለ። ኣቲ እንታይ ደኣ ናይ ምስፋፍ ወልፊ ድዩ ዘለኪ? ወረ እንታይ በዲለኪ? ዋእ ምስ በላ ብክልተ የእዳው ገይሩ የማን ጸጋም እግርቱ እንዳደረዘ ዘረባ ከይወሰኸት ደኣ መንገዳ ቀጸለት። ኣታ ሓፍተይ፣ ጥዒስኺ ዲኺ ዋላስ ሕምምቲ? ንዓኹኬ እንዳበለ ደድሕሪኣ ስዒቡ ኢዳ ምስ ሓዛ፣ ኣንታ ሓወይ፣ ንስኻ እምበር ንገረኒ፣ ሕሙም ዲኻ? ድሕሪ ጽፍዒት እንታይ ክትደግም ደሊኻ ደድሕረይ ትስዕብ ዘለኻ? እስከ ግደፈኒ ካልእ ይኣኽለኒ እንዳበለት ብደው ገዲፋቶ ክትከይድ ክትብል ስሕብ ስለ ዘበላ፣ ኣነ ዶ እንዳበለት ብእግራ ገይራ ነታ ለውላው ንብረቱ ሂባ ምስ ሓደገቶ ከስተንፍስ ስለ ዘይከኣለ፣ ኣቲ እንታይ ክትረኽቢ እንዳበለ ኣቑሑቱ እንዳደረዘ ርኽሙሽ ደኣ በለ። ጓል ከይገደሻ መንገዳ ቀጸለት። ኣታ ደሓን ዲኻ እንዳበሉ ሰባት እንተኸበብዎ እኳ ደሓንየ እንዳበለ ብክንደይ ጋዶ ተሲኡ ኣብ መንደቕ ተጸጊኡ ነብሱ ኣረጋጊኡ ተሓሪሙ ቀሲኑ ከም ዘይድቅስ ስለ ዝፈለጠ የማን ጸጋም እንዳቋመተ ናብ ቅድሚኡ ቁሩብ ምስ ሰጎመ፣ ወዮ ጓል ኣብቲ ቤት መግቢ ኮፍ ኢላ ዋይን ክትሰቲ በቲ ቤትሮ የሕሊፉ ኣብ ውሽጢ ምስ ረኣያ፣ ዋላ እኳ ክኣቱ እንተደለየ፣ ሕጅስ ኣስናነይ ክተርግፈኒያ እንዳበለ ድፍረት ስለ ዝሰኣነ ነግፈረግ በለ። መወዳእትኡ ግና ዘለዎ ድፍረት ኣኻኺቡ ንውሽጢ ብምእታው መንበር ስሒቡ ኮፍ ምስ በለ፣ ጓል ብዘይ ዓቐን እንዳተገረመት፣ ኣታ ወዲ ኣይትፈግድን ዲኻ? ሕጂኸ በዚ ዋይን ክግጭወካ ዲኻ ደሊኻ? እንታይ ጸገምካ? ምስ በለቶ፣ ኣይትገድፍን ኢኺ፣ ካራተ ገለ ተማሂርኪ ዲኺ? ምስ በላ፣ ብክብረትካ ዶ ክትስእ ኣወዳት ዘበልኩም ከመይ ጸሊኤኩም ኣለኹ መስለኩም? ምስ በለቶ፣ ደሓን ን5 ደቂቕ ዕድል ሃብኒ እምበር፣ ኣነ እውን ኣስናነይ ክስእን ስለ ዘይደሊ ሰላሕ ኢለ ከደልከ በላ። እምበርከ ሓንሳብ ኣፉ እንተኸፊቱ ንኽእምና ከም ዘይጽገም ስለ ዝፈለጠ እዩ። ሞባይላ እንዳረኣየት በለ፣ 5 ደቂቕ ዕድል ሂበካ ኣለኹ፣ ተዛሪብካ ሰላሕ ኢልካ ትኸይድ ምስ በለቶ፣ ዘይከምዚኣ እንታይ ደልየ እንዳበለ በታ በላሕ መልሓሱ ክሰሓላ ልክዕ 5 ደቂቕ ምስ ገበረ፣ ወዲእኻ ሰሚዐካ ኣለኹ ኣይተዓወትካን፣ ክትሽሸነኒ ጸኒሕካ ማለት ድዩ? በቃ እዚኣ ዘረባኻ ዓቕምኻ ካብ ዝገርመካ ብጌጋ ከማን ኣይተመሰጥኩን። እዚ ክትብሎ ዝጸናሕካ ካብ ብዙሓት ኣወዳት ሰሚዐ ኣለኹ። ሕጂ ነዚ ጥርሙዝ ዋይን ኣብ ርእስኻ ከይደፋእኩ ከለኹ መሰስ ኢልካ ትትስእ ዲኻ? ምስ በለቶ፣ ንሓያል ሓያል ኣለዎ ድዩ ዝበሃል? ከምዚኣ ሎምዓንቲ ተዋሪደ ኣይፈልጥን እየ እንዳበለ ርእሱ ደፊኡ ክትስእ ክብል ግና፣ ሓንቲ ሕቶ እንዶ ክሓተካ፣ ምሳይ ዲኻ ክትድቅስ ደሊኻ? ምስ በለቶ፣ ከምዛ ክትጠፍእ ዝቐረበት ሓዊ ዘይጸንሐ ግዲ ዘረባኣ ላምባ ኮይንዎ ቃል ቃል በለ። እወ ሓቅኺ፣ እንታይ ከም ዝኾንኩ ዝረኣኽዋ ጓል ኣደቅሳ ጥራሕ ዝመጽኣኒ ምስ በላ፣ በቃ ኣግሂድካ ኢኻ ትዛረብ። ሃራይ ብሓንሳእ ክንሰቲ ክነምሲ ኢና ሽዑ ኣራት ንሕዝ፣ እንታይ ይመስለካ? ምስ በለቶ፣ ናይ ብልባ ድያ እዛ ጓል? እሞ ከምዚ ክትብል ድያ ብጽፍዒት ገለ ክትሰሓለኒ ዝጸንሐት? እንዳበለ ምስ ነብሱ እንዳተዛረበ ከሎ፣ እንታይ ደኣ ስቕ ኢልካ? ድሌትካ ንሱ ዶ ኣይኮነን? ምስ በለቶ፣ እወ እወ ንሱ እዩ በላ ብታሕጓስ። በል ከይሰከርኩ ምስ ወዲ ክድቅስ ድፍረት ስለ ዝስእን ክልቴና ግድን ክንሰክር ኣለና ምስ በለቶ፣ ጸገም የለን ግናሲ ኣነ መስተ ካብ ዝገድፎ ብዙሕ ገይረ ኣለኹ፣ ካብ ሰለስተ ቢራ ኣይሓልፍን እየ፣ ብሰለስተ ኸኣ ከመይ ገይረ ክሰክር? ምስ በላ፣ በል ግደፎ ድሌትካ ንሱ መስልኒ ምስ በለቶ፣ ክሓስብ ድሕሪ ምጽናሕ ንሓንቲ መዓልቲ ምዃን ክስእን ድየ እንዳበለ ተሰማምዐ። ኮይኑን ዊስኪ ኣይትበል ቢራ ክጭልጥ ኣምስዩ ሰንከልከል እንዳበሉ ናብቲ ዝሓዞ ዓራት ከፊቶም ኣተዉ። ድሕሪ ክንደይ ግዜ ናይ ዘለዎ ሰኺሩ ነብሱ ኡፍ እንተትብላ ካብዚ ናብቲ ነጢራ ኣብ መሬት ሰጣሕ ምስ በለት፣ ንሳ ግና ካብኡ ደሓን ዝኾነት ስለ ትመስል ደጊፋ ኣምጺኣ ኣብ ዓራት ስንዱ ድሕሪ ምባል፣ ነቲ ናይ ካምቻኣ መልጎም ካብ ላዕሊ ጀሚራ በብሓደ እንዳምሎቐት ኣብ ራብዐይቲ ምስ በጽሐት፣ እተን ብጻዕዳ ሬጂ ዝተደገፋ ኣጥባታ ክረኣያ ጀመራ። ካብኡ ግና ኣይቀጸለትን። ቀው ኢላ ድሕሪ ምጥማት፣ ናብቲ ብሕቖኡ ኣብቲ ዓራት ደቂሱ ዝጥምታ ዝነበረ መንእሰይ ገጻ ቅርብ በለት እሞ፣ ከንፈራ ናብ ከንፈሩ ገጻ ኣቕርብ ኣቢላ፣ ከልገበት ኣይ ወዲ ኢሎሞ እንዳበለት፣ ጫማኣ ብእግራ እንዳጎተተት ናብዝን ናብትን ሰናዲኣ ኣብ ልዕሊኡ ኣለበት። ንጽባሒቱ ሰዓት 1 ድሕሪ ፍርቂ መዓልቲ ተበራቢሩ ኮይኑ፣ ናይቲ ስትይ ዘምስዮ ርእሱ ቃንዛ ስለ ዝገበሮ እንዳበለ፣ በቲ ሓደ እውን ኣበይ ከም ዘሎ ስለ ዝተሓወሶ፣ ከምዛ ነቲ ክፍሊ ክገዝኦ ዝደለየ ደጋጊሙ ደኣ ቀባሕባሕ በለ። ከም ኣመሉ ኣብ ገሊኡ መደቀሲ ከም ዘሎ ስለ ዝፈለጠ ግና፣ መን እያ በዓልቲ ሪጋ ዝነበረት እንዳበለ ናብ ጸጋም ገጹ ጥውይ ምስ በለ፣ ሰብ ክርኢ ስለ ዘይከኣለ፣ እዋእ፣ ከመይ ነገሩ እንዳበለ ቀባሕባሕ እንዳበለ ኩሉ ኣብቲ ኮመዲኖ ብናቱ ወገን ወረቐት ስለ ዝረኣየ ኢዱ ሰዲዱ ብምስሓብ የዒንቱ ናብቲ ጽሑፍ ለኣኸ። ኣይትሰትን ክትብል እባ ሓቅኻ ኢኻ። ኣቕበ ነብስኻ ፈሊጥካ ምዝራብካ እውን ሓደ ጽቡቕ ነገር እዩ። በጃኻ ከማን ካብ ድሕሪ ሕጂ ብጌጋ ከይትሰክር። ኣታ ምስ ሰኸርካ እንታይ ከም ትዛረብ ትፈልጥ ዶ? ብኻ ከማን ቀዲሐ ገዲፈልካ። ብዝኾነ ዘሎ ሚስጥርካ እርይ ቁጽር ኣቢልካ ነጊርካኒ ኢኻ። እተን መሳኪን ኣዋልድ ብጣዕሚ ደንጊጸለን። ኣታ ቁሩብ ካብ ሰብ ዶ ኮንካን ተፈጢርካ ሕልና ዘይትገብር? እንተኾነ ምስ ሓንቲኤን ዓሪፍካ ምተቐመጥካ። ኢልካ ኢልካስ ከኣ ምስ ሰብ ሓዳር? ኣታ ምስ ካልእስ ምስ ድሌትካ ጓል ዶ ትወጽእ የለኻን? ብዝኾነ ንስኻ ጥራሕ ዘይኮንካስ ንሕና ኣዋልድ እውን ጌጋ እንድዩ ዘለና። መወዳእቱ ግና ናይ ኢድካ ረኺብካ ኢኻ። ኣነ ተሰካሚት HIV ቫይረስ እየ። ሽዑ ተመርሚረ ወጺኤ ሓሪቐ ከለኹ ኢኻ ረኺብካኒ። ኣፍቃሪኤይ ዜርኪ ዜርኪ ምሳይ ኢኺ ክትነብሪ እንዳበለ ጠቢሩ ጠባቢሩ ንፈለማ ግዜ ምስኡ ደቂሰ ሽዓ ኸኣ ተረኺበ። ተቃጺለ ሕርር ኩምትር ኢለ ከለኹ ጠዊካ መጺኻኒ መፍደይ ተጠቂመልካ ኣለኹ። ድሕሪ ሕጂ ቀሲንካ ከም ዘይትነብር ርግጸኛ እየ። እግሪ መንገደይ ግና ኤድስ ኣለኒ ገለመለ ኢልካ ነብስኻ ከይተዋድቕ። መድሓኒት ብግቡእ እንተወሲድካ ልዕሊ ጥዑያት ክትነብር ትኽእል ኢኻ። ካብቲ ምኽሪ ዝሃቡኒ ዘካፍለካ ዘለኹ። ከምኣ ግና ሓደራኻ ንስኻ እውን ሕነ ከይትፈዲ። ሰላም ህይወት ይምነየልካ ምስ ኣንበበ፣ ኣሕ፣ ወይ ኣነ እንዳበለ ነቲ ወረቐት ጨማዲዱ ሰው ኣቢሉ ሰንዶ እሞ ገፈፍ እንዳበለ ነቲ ፈቐድኡ ተበታቲኑ ዝነበረ ክዳውንቱ ተኸዳዲኑ መሰስ ኢሉ ወጸ። ካብታ መዓልቲ ኒኖ ፈጺሙ ቀሲኑ ክድቅስ ኣይከኣለን። ቀትሪ ከይኣክሎ ለይቲ ከይተረፍ ጓል እንዳተረኣየቶ ተሸገረ። ዋላ እኳ ምስ ብዙሓት ኣዋልድ ይደቅስ ደኣ እምበር ኣዝዩ ጥንቁቕ ስለ ዝኾነ ብዘይ ኮንዶም ሓዲሩ ማለት ዘበት እዩ። ክንዲ ዝኾነ ኸኣ ኣዝዩ ፍርሓት ፍርሓት እንዳበሎ ዝተጸገመ። መወዳእቱ እንድሕር ክንደይ ነግፈረገ ቅድሚ ዝኣገረ ነፍሰይ ብስቓይ ምቕታለይ ዘይምርምር ስለ ዝበለ ኣዋርሑ ደም ምርመራ ክገብር ኸደ። ኣብቲ ውሽጢ ወርሑ ብጌጋ ምስ ዝኾነት ጓል ኣይደቀሰን። ተመርሚሩ ዘድሊ መኣዳ ተባሂልዎ ውጽኢት ክሳብ ዝንገሮ ልቡ ሃፍ ኮፍ በለት። እተው ስለ ዝተባህለ እውን ቀጥቀጥ እንዳበለ ማዕጾ ከፊቱ ደጊሙ ምኽሪ መኣዳ ተቐቢሉ ውጽኢትካ እንዳተባህለ ከሎ ንፈጣሪኡ ዘይኣመሉ ደጋጊሙ ተማሕጸነ። ፈጣሪ ኣቦይ ነዚኣ ጥራሕ ኣድሕነኒ እምበር መብጽዓ ሓዊሱ ተማሕጸነ። ግዲ ፈጣሪኡ ንጸሎቱ ሰሚዑሉ ነጻ ኢኻ ተባህለ። ሓጎሱ ምቁጽጻር ስኢኑ ድሕሪ 3 ወርሒ ግና ደጊምካ ክትምርመር ኣለካ እንዳበለቶ ከላ እዝኒ ከማን ኣይሃባን። ብዘይ ልቡ ብሓጎስ ሰኺሩ ካብቲ ከባቢ ስውር በለ። ድሕሪ ክንደይ ነፍሱ ምስ ኣረጋግአ ግና ከመይ ኢለ ነጻ ክኸውን ክኢለ? እዚ እሞ ተኣምር ክኸውን ኣለዎ። ተሰካሚ ዶ ኢላትና ኣይነበረትን እንዳበለ ብዙሕ እኳ እንተተመራመረ መልሲ ግና ክረክብ ኣይከኣለን። ሓደ ዘይፈለጦ ነገር ግና ጓል ወዮ ደኣ መምሃሪኡ እንተኾነ ኢላ እምበር እታ ምሸትሲ ምስኡ ኣይደቀሰትን። መስተ እውን ካብ ክልተ ቢኬር ንላዕሊ ዋይን ኣይሰተየትን። ዝሰኸረ ንሱ እምበር ንሳ ኣይነበረትን። ምስ ኣፍቃሪኣ ተባኢሳ ብጣዕሚ ሓሪቓ ከላ ረኺብዋ። ክንዲ ዝኾነት ከኣ ሕርቃና ኣፍቃሪኣ እንዳመሰላ ብጽፍዒት ገለ ዘውጽኣትሉ። ኮይኑ እውን ምፍራግ ኣብይዋ ጽን ኢላ ምስ ሰምዐቶ ንብዙሓት ኣዋልድ ብመልሓሱ ጠቢሩ ድሌቱ ምስ ረኸበ ቀይሕ ከም ዝህበን ካብ ዕላላቱ ስለ ዘይሰሓተት መምሃር እንተኾኑ ብምባል ኣስኪራ ቁሩብ ሰለፉ ገለመለ ተናኺፋ ከም ዝድቅስ ጌራ ክዳውንቱ ኣወጻጺኣ ፈቐድኡ በታቲና ዝጸሓፍ ጽሒፋ ሸተት ኢላ ሽዓ ዝወጸት እምበር ብጌጋ እኳ ምስኡ ኣይሓደረትን። ብዙሕ ክሓስብ ድሕሪ ምጽናሕ ወረ እንታይ ገድሽኒ እንቋዕ ነጻ ተባሃልኩ ጥራሕ እምበር በዓላ ትፈልጥ ግናሲ ረኺበ እንተዘዘራርባ ክንደይ እኳ ደስ ምበለኒ። ኣበይ እሞ ይረኽባ ይኸውን? ብጀካ ጽባቐ ጽሕፈት ካልእ ከማን ዘይብለይ። ድሕሪ ሕጂ ኸ ምስ ዝረኸብኳ ክሓድር ድየ ዋላስ እንዳበለ መንገዱ ደኣ ንቅድሚት ገበረ።